ሻላማላ የለን ሻላማላ፣ በዛ ሃገር የለን ሻላማላ፣ በዛ ህያብ ስሙ ዝተኸላ፣ ሓንቲ ንሳ ተካ ዘይብላ፣ ሻላማላ የለን ሻላማላ፣ በዛ ሪምና ጅግና ዝተኸላ። ሓያል እዩ እዚ ህዝቢ ተሳሒሉ ዝወፀ፣ ንሰላም ከምፅእ ንሞት ዝመረፀ፣ ብርትዒ ኣሚኑ ፍትሒ ምስ ቀበፀ፣ ብትልክዕቲ ከብዱ ሕሳስ እናልመፀ፣ ንልቡ ኣፅጊቡ መንጊዱ እናወፀ፣ ሾልኪ ረመፅ ኮይኑ ብኢድ ዘይተታሕዘ። ሻላማላ የለን ሻላማላ፣ በዛ ሃገር የለን ሻላማላ። ንድሕሪት ሓሲቡ ቅድሚት ዘይፈርሕ፣ እንታይ እዩ ባህሪ ዓለም ኣቐዲሙ ዘጽንዐ፣ ክርቢትና ሸርጠጡ ማይ ነብኒብና ዝብሉ፣ እንግራትካ ቃጺሎም እንካ ድኹዒ ዝብሉ፣ ከም ዘይኮንዎ ቀደም ዘስተብሃለ፣ ብሃገሩ ሻላማላ ዘይበለ፣ ደበናታት ሽርሒ ዝጋለ፣ ብጸገም ነዲዱ ዝተበዐ፣ ጸድፎም ንኽሰግሮ ዘይሰግአ፣ ናይ ሓድነት ኣኽናፋት ዘጽንሐ፣ ናጽነት ክደሊ ርሑ እናቐበጸ፣ ኣብ ስጥምቲ መስርሕ ማዕረ እናረገጸ፣ ብጸቢብ ተታሒዙ ብገፊሕ ዝወጸ። ሕጂ እውን ኣይብልዩ ሻላማላ፣ የለን ሻላማላ፣ የለን ሻላማላ፣ በዛ ሪሙ ይብልዩ ሻላማላ፣ የለን ሻላማላ፣ ሻላ። ሃገር ዓለሙ፣ ሃገር ክዳኑ፣ ካልእ ቃላት የለ ዘስምዑ ንእዝኑ፣ መላሲ የብሉን ሃገረይ ምስ በለ፣ ሓያል እዩ እዚ ህዝቢ ነቲ ዘስተውዓለ። ክልተ ሕቶ ኣለዋና። ሓንቲ፣ ኤማን ናቱ ክብሮም ሕቶ፣ እዚኣ ናይ ኮቪድ ቫክሲን ሲ፣ ከምዚ ሳዕቤን የምፅእ ድዩ ናይ ምዝካር? ማለት ሲ፣ እቲ ናትካ ናይ ምዝካር ክእለት ዝነበረስ የጉድለልካ ድዩ? ምክንያቱ ሓቱ ናይ ኮቪድ ቫክሲን ምስ ወሰደት ሓደ ሽኮርያ ጌርክ ኣለኹ ኢሎማ፣ ካልኣይ ከዓኒ ድሕሪቱ ማለት እዩ፣ ድሕሪቲ ናይ ኮቪድ ምውሳዳ። እንደገና ከዓ 98 ሚእታዊት፣ 99 ካብ 100 ሲ ናይ ምዝካር ተኽእሎኺ እንታይ ኮይኑ ኣሎ? ፀገም ጌርክ ኣለኺ ኢሎማ። ሕጅስ ብሰንኪ እቲ ቫክሲን ዶ ይኸውን? ድሕሪ እቲ ቫክሲን ስለ ዝገጠማ እዘን ክልተ ነገር ሽኮርያን ናይ ምዝካር ተኽእሎ ከዓ ስለ ዝጀመረት፣ ብውሑድ ደረጃ ዋላ እኳ ተጀመረ እንተኾነ፣ ከምኡታት ኣለዎ ድዩ ባህሪ ብለና ኣሎ ሓንቲ። ካልኣይቲ ከዓ እቲ ናይ ኣንተ ወይ እኳ ገሊፅካዮ ነርካ ኢኻ፣ ግን እቲ ሳዕቤን ናይቲ ናይ ማህፀን፣ ክሳድ ማህፀን ገለ ኢልና ክንዝክሮ ዝፀናሕና ናይ ደቂ ኣንስትዮ ዝወስድኦ ክታበት ከዓ ካንሰር ሲ ሳዕቤን የምፅእ ድዩ? ናይ ካንሰር ሳዕቤን ድዩ ዘምፅእ ኢሉ ከም ሕቶ እዩ ሂብዎ ዘሎ። እቲ ናቱ ሳዕቤን ኣለዎ ኢልና ነርና። እቲ ሳዕቤን ከ ካንሰር ድዩ ማለት እዩ? ዝሓውና እውን ሕቶ ሂብዋ ዘሎ። እወ፣ ፅቡቅ ኣሎ። በቲያ ቀዳመይቲ ክጅምር፣ እቲ ኮቪድ ናይ ምዝካር ተኽእሎታት የማዕብል እዩ። ናይ ምዝካር ተኽእሎታትካ ብምሉእ እቲ፣ ምክንያቱ ናብ ሓንጎል ኣትዩ፣ እቲ ክታበት ወሰድናዮ ናብ ሓንጎል ኣትዩ፣ እቲ ናይ ምዝካር ተኽእሎታትና ዘሎ ልክዕ ከምዚ፣ ማለት እንታይ ኢና ክንብል ንኽእል? ብዙሓት እንድዩ ሕጂ ንኣብነት ናይ ሓንጎል ወቕዒ እንተ ኣጋጢሙናስ ናይ ምዝካር ተኽእሎታት ናብ ብምሉኡ ክመውት ይኽእል፣ ተመሊሱ ክመፅእ ይኽእል፣ ብቢሉ እውን ክጠፍእ ይኽእል እዩ። ካልኣይ ምዃን ተኽእሎታት ኣለዎ። እዚ ኮቪድ ዝወሰድናዮ እውን ንብዙሓት ሰባት ኣብ ሓንጎል ደይቡ ኣብቲ ነቲ ናይ ምዝካር ክእለታት ዋህዮታት፣ ነቶም ናይ ምዝካር ክእለታት ሙሉየናት ዝኾኑ ዋህዮታት ንዓታቶም የጉድሎም። ብብዝሒ እንዳጎደሉ ነቶም ዋህዮታት ናይ ኣካላትና ኣብ ሓንጎልሲ ኣሽሓት ሚልዮናት ዋህዮታት እዮም ዘለዉና። ሕጂ ነቶም ዋህዮታት እንተ ደኣ ቀትሎም ፈቲኑ ናይ ግድን እዩ እቲ ናይ ምዝካር ተኽእሎታትና ክቐትል። ካልእ ምስቲ ሽኮር እዩ። ምናልባት ናብታ ፓንክርያ እንተ ደኣ ከይዱ፣ እታ ፓንክርያ እውን ኢንሱሊን ኣብ ዘይተፍርየሉ ክስያት ክመፅእ ይኽእል እዩ። ኣብኡ እኳ ውሑድ እዩ። ብዝያዳ ግን ንኸስዐ እዩ ዝሃሲ። ብዙሓት ንከስዐኒ፣ ናይ ከስዐ ፀገማት ዘጋጠሞም ከምኡውን ናይ መትንታት ፀገማት ዘጋጠሞም፣ ናይ ሳምቡእ ፀገማት ዘጋጠሞም ብብዝሒ ኢኻ ትርኢ። ኣብቲ ናይ ፓንክሪያ እኳ ውሑዳት እዮም፣ ግን ከጋጥም ከም ዝኽእል ሓደ ኣሎ። ካልኣይ እቲ ሽኮር ምስ ዕድሞም ክመፅእ ይኽእል እዩ። ሕጂ ሓደ ኣመጋግባ ክመፅእ ይኽእል፣ ዋላ ብዘይቲ ናይ ኮቪድ ሲ፣ ወዲ ሰብ እንታይ እዩ፣ ኣብቲ ናይ ሽኮር ሓደ ግዜ ገሊፀ እየ ነይረ። ሰለስተ ዓይነት ሽኮር እዩ ዘሎ። ሕጂ ምስ ዕድመ ሽኮር ዲያቤቲክ መኻላት ኢና ንፅውዖ። ኩሉ ግዜ እንታይ ክልተ ዓይነት፣ ሓደ እቶም ኣብቲ ሰብ ዝፅውዑ ነቲ ኢንሱሊን ዘፍርዩ ኣካላት ኣለውና። ንሳቶም ሕጂ ክደኽሙ ከለዉ፣ ንሳቶም ከፍርዩ ኣብ ዘይክእሉ እቲ ኢንሱሊን ዋሕዲ ብኣካላትና ክፍጠር ይኽእል። ካልኣይ እቲ ኣካላትና ከምቲ ሓደ ግዜ ዝገለፅክዎ ኣካላትና ነቲ ኢንሱሊን ዋላ ፈርዩ ከሎ ይነፅጉ ማለት እዩ። ጋሻ ዝመፀ ወድኻ ወይ ሰበይትኻ ድዩ ገለ ትብል ኣሎ። የለን በልዮ። ካብ ኣዳማይ ሰዓት ኣዘራሪቡኒ እዮም ኣብዚ ክሕዘኒ የለን በልዮ ይብል። ልክዕ ኣካላትና ከዓኒ ነቲ ኢንሱሊን ክመፅእ ከሎ እቶም ናይ ኣካላትና ኣይተድልየናን ኢኻ ኢሎም ዓፅቦ ማለት እዩ። እዚ ሓደ ፀዓት ዝፍጠር እዩ እቲ ናይ ሽኮር ክሰብሎ ዘለና። ካልእ እቲ ጥንሲ፣ ኣብ እዋን ጥንሲ ናይ ሽኮር ፀገማት እዩ። እዚ ሕጂ ምስቲ ሕርሲ ዳርጋ 99 እታ ጓል ኣንስተይቲ ምስ ሓረሰት ክጠፍእ ዝኽእል እዩ። ግን እዚ ኣጋጢሙኒ ኢላ ኩሉ ግዜ ኣብ ጥንሲ ዘንቆርን ክትውን ናብ ሓኪም እንዳኸደ ክትከታተል ኣሎ ምክንያት ስለ ዘሎ። ስለዚ ኣይረአን እዩ ማለት ኣይኮነን። እቲ ኮቪድ ዝበልናዮ ዳርጋ ከምቲ ዓንተወይ ዝገለፅኮ እዩ። ካብ 100,000 ሓደ ከጋጥም ይኽእል ይኸውን። ሓደ ንባዕሉ እቲ ክታበት ናይ ክታበት ማሕፀን ንባዕሉ ካንሰር ክፈጥር ዝኽእል ኣይኮነን። ካንሰር ናይ ግን ኣጋጣሚ ኮይኑ ረኽስታት ከጋጥም ዝኽእል ገለገለ ምስማዕ ኣብይዋ ረኽስታት ከጋጥም ዝኽእል፣ እቲ ረኽሲ ንባዕሉ እንተዘይተሓከምካዮ ናብ ካንሰር ናይ ምምዕባል ተኽእሎታት ኣሎ። ኩሉ ግዜ እንታይ እዩ ረኽስታት ሲ ረኽሲ ብኣካላት ማህረምቲ ብኣካላት ተዳህልዩ እዚ ሕጂ ብግቡእ እንተ ዘይተሓከምናዮ ሲ ናብ ካንሰር ናይ ምምዕባል ተኽእሎታት ኣሎ እዩ። ስለዚ ኩሉ ግዜ እንታይ እዩ ገለገለ ክገጥመካ ክኽእል ከሎ ማህን ግዜ እንታይ እዩ ባክተርያ ክመፁ ይኽእሉ እዮም። እቶም ባክተርያ እቲኣቶም ሽንቲ ክነብሉ ይኽእሉ፣ ብዙሕ ነገራት ክኽእሉ እዮም። ብወዲ ተባዕታይ ዝመፅእ እውን ኣሎ። ከምኡ እዚ ቫይረስ እንተዘሞልዮም ምስ ጓል ኣንስተይቲ ካብ ቁርበት ንምርኻብ ተኽእሎታት ኣሎ። ሕጂ ፋንጋስ ኣሎ፣ ቫይረስ ኣሎ፣ ብዙሓት እዮም። እቲ ጉዳይ ክንሪኦ ዘለና ጉዳያት እዩ። ሕጂ ክመሓላለፉ ናብታ ጓል ኣንስተይቲ ይኽእሉ እዮም። ጓል ኣንስተይቲ እውን ናብ ወዲ ተባዕታይ ናይ ምሕላፍ ተኽእሎ ኣሎ። እዚ ከጋጥም ከሎ ግን ኩሉ ግዜ ክትሕከም ክትክእል ኣለካ። እንተ ደኣ ዘይተሓኪምካ ግን ናብ ካልእ ዘይተደልየ ረኽስታት ኮይኑ ናብ ካንሰር ናይ ምሕላፍ ተኽእሎታት እውን ኣሎ እዩ። ስለዚ ሲ እቲ ረኽሲ እንተፈጢሩላ ከም ገለ ኮይኑ ግን ረኽሲ እንተ ደኣ ፈጢሩላ እቲ ረኽሲ ናብ ካንሰር ናይ ምሕላፍ ተኽእሎታት ኣሎ እዩ። ስለዚ እቲ መብዛሕትኡ ሲ እምበረ ቀጥታ እሱ ምስ ካንሰር ምትእስሳር ሃልይዎ ማለት ኣይኮነን። ትክሎም ኣብዚኣ ከዓ ኣላ ሓንቲ ሕቶ ጀሚሮም ኣለዉ ምሕታት። ያ፣ ምናልባት ብሕቶን መልስን። ኦኬ። መጀመርታ እቶም ኣብዚ ናይ ጥዕና ዘይኮነ ትሓቱ ኣይትሕተቱ። ብዛዕባ ማለት ብዛዕባ ጥዕና ዘሎስ ብዛዕባ ገዛ ብዛዕባ ማይ ክንሓትት ኣይንኽእል ኢና ሎሚ። ፕሊስ ኣቋርፅዎ። እቲ ኩሎም ከዓ መልሲ ከይትህብ ዋላ ርኢኻ። ፕሊስ ሎማዓንቲ ናይ ኩነታት ናይ ጥዕና ነቲ ዝሕስብዎ ናይ ካንሰርን ይምፅእና። ስለዚ ብዛዕባኡ ጥራይ ኢና ንገብር። ኣብቲ ናይ ህንፃ ድዩ ናይ ካልእ ኣብኡ መሰልኩም እዩ ንሱ ክትሓቱ። ምስ ናይ ኣውሬቱ ማለት እዩ። ካልኣይቲ ሕቶ እንታይ እያ ዘላ? እዚ ሄፓታይተስ ቢ። ፅቡቅ ኣለኻ። ናብ ካልእ ክወስደና ስለ ዝኽእል ሲ ናብ ክጎተና ስለ ዝኽእል። እዋ፣ እዚኣ ነቲ ንደልዮ እውን ከይገለፅናዮ ክንሓልፎ ንኽእል ኢና። ኦኬ። ያዮ፣ ኣነ ዋላ ኣማን, can you ask about ክብሮም, what did you mean hepatitis? Hepatitis B እንታይ እዩ ኢላትና ኣላ። ክትገልፀልና ትኽእል ዶ? I think ቅድሚ ሕጂ እውን ገሊፅካያ ነርካ መስለኒ ኢኻ። እዚኣ ራእይካ ኣሎ ድዩ? ኦኬ፣ ሓንቲ እወ፣ ተረዲኣትኒ ኣላ። ብዛዕባ ሄፓታይተስ ቢ እዩ። እወ፣ ጽቡቕ። ሄፓታይተስ ቢ ኣብ ሃገርና ሄፓታይተስ ቢ ተኣታትዩ እዩ። ስለምንታይ ኩሉ ግዜ ሲ ሄፓታይተስ ሓደ ግዜ እውን ብዛዕባኡ ስፍሕ ዝበለ ሄፓታይተስ ቢ ገሊጸ ነይረ። ብዙሓት ሰባት ኣብዚ ሰዓት እዚ ብኢትዮጵያ ድዩ ካብ ኢትዮጵያ ድዩ ካብ ዝተፈላለየ ከመይ እዩ ብዙሓት ሰባት ሄፓታይተስ ቢ ሓሚሞም ዝመፁና ኣሽሓት እዮም ክብል ይኽእል እየ። ምክንያቱ እቲ ሄፓታይተስ ቢ መብዛሕትኡ ብስጋዊ ርክብኒ ብደም ምሳድ ናይ ካልኦት ሰባት ሄፓታይተስ ቢ ዘለዎም ሰባት ብኣታቶም ዝመሓላለፍ እዩ። ምናልባት እቲ ሄፓታይተስ ቢ ክንብል ከለና ሄፓታይተስ ኤ ኣሎ፣ ሄፓታይተስ ቢ ኣሎ፣ ሄፓታይተስ ሲ ኣሎ፣ ዋላ ዲ እውን ኣሎ። ስለዚ እቲ ጎዳኢ ዝኾነ እቲ ንኣብነት ሄፓታይተስ ሲ ሓደ ሓደ ግዜ ብጣዕሚ ቀታሊ እዩ። ብዙሕ እውን ክታበት ዘለዎ ኣይኮነን። መድሃኒታት ግን ኣሎ። መድሃኒታት እንተተዋህበካ ክትሓዊ ትኽእል ኢኻ። ሕጂ እቲ ናይ ሄፓታይተስ ሲ ብስጋዊ ርክብ ናይ ምትሕልላፍ ተኽእሎኡ ዳርጋ 50 ፐርሰንት 50 ፐርሰንት እዩ። 50 ፐርሰንት ክሓልፍ ይኽእል፣ 50 ፐርሰንት ግን ኣይሓልፍን እዩ። ሄፓታይተስ ሲ ግን ስጋዊ ርክብ ዳርጋ 99 ካብ ሚእቲ ክሓልፍ ይኽእል እዩ። ሓደ ዘይሓልፍ ምኽንያት እንታይ እዩ እንተልና ምክልኻል ዓቕሙ ሙሉእ ብሙሉእ ወይ እታ ጓል ኣንስተይቲ ይኹን ኣይኹን ሙሉእ ብሙሉእ ምክልኻል ዓቕሚ ሃልዮ ናይ ግን ናይ ምትሕልላፍ ተኽእሎ ውሑድ ክኸውን ይኽእል ማለት እዩ። ሓደ ሄፓቲ ሙሉእ ከተጥፍኦ ኣይትኽእልን ኢኻ፣ ከተጉድሎ ግን ትኽእል ኢኻ። ከምቲ ናይ HIV ቫይረስ መፃን እቲ ኣንቲ ሬትሮቪራል እንዳወሰዱ ነቶም ቫይረስ ኣብ ኣካላትና ንዓታቶም እንዳጉድልዎም እንዳጉደልዎም ክኸዱ ከለዉ ዳርጋ ክመሓላለፍ ደረጃ ኣብ ሃገርና እቶም ዘለዎም እውን ኣብቲ ከመሓላልፉሉ ዘይክእሉ ደረጃ እዩ ተበፂሑ ዘሎ ብሰዓት እዚ። እቲ ሄፓታይተስ ቢ እውን ሄፓታይተስ ቢ እንተ ደኣ እቲ ወዲ ኣጋጢምዎ ቅድሚ መርዕኡ እንታይ ክገብር እዩ ዝግብኦ? ኣብ ሕክምና ከይዱ ኣብቲ እቲ ሄፓታይተስ ቢ ኣብ ታሕቲ ደረጃ ውሑዳት ሚልዮናት እንተ ደኣ ነይሮም እንዳጉደልካዮም እንዳጉደልካዮም ናብ 100፣ 150፣ 200 ከተምፅኦም ትኽእል ኢኻ። ናብኣታቶም ኣምፂእካ ግን ሽዑ ነታ መፃምድትኻ ወይ ድማ ነቲ መፃምድታ ኣብቲ ከተልግበሉ ዘይትኽእል ደረጃ በፅሕ እሞ ንክምርዓው እውን ተፍቅደሎም ኢኻ። እዚ ክኸውን ከሎ ግን እሳ እቲ ክታበት ናታ እንዳማዕበለቶ ክትከይድ ክትክእል ኣለዋ። ሕክምና ክትረአ ኣለዋ። ሕክምና እንዳተራእየት እቲ ክታበት ተኸትበቶ ብንእስነታ ተኸትበቶ ግን ኩሉ ግዜ እቶም ዝመፃና ኣብዚ ዓዲ ናይ ሄፓታይተስ ቢ ዘይተኸተብና ተነይርና ናይ ሄፓታይተስ ቢ ናብ ሕክምናና ናብቲ ሓኪም ናይ ገዛ ከድና ሄፓታይተስ ቢ ክንውጋእ ከም ዘለና ክታበት ክንወስድ ከም ዘለና። ምክንያቱ ብዝተፈላለየ ነገር ብፍላይ ኣብ ገለገለ ኣብ ሕክምና ንሰርሕ ኣብ ገለ ንሰርሕ ቦታታት ተኣፋፊ ወይ ድማ ኣብዚ ናይ ዓበይቲ ንሰርሕ ሰባት ኮይንና ብደም ወይ ድማ ብመርፍእ ክመሓላለፍ ስለ ዝኽእል ክታበት ናይ ሄፓታይተስ ቢ ክንወስድ። ኩሉ ሰብ ናይ ሄፓታይተስ ቢ ክታበት እንተወሲዱ እቲ ዝበለፀ እዩ። ክታበት ናይ ሄፓታይተስ ቢ ኣክናስ ሙሉእ ምክልኻል ናይ ሄፓታይተስ ቢ ብቕዓት ኣብ ኣካላትና ዘሎ እኹል ክኸውን ክኽእል ኣለዎ። ክንጋገ ንኽእል ኢና። ምስ ሓንቲ ጓል ኣንስተይቲ ወይ እታ ጓል ኣንስተይቲ ምስ ወዲ ተባዕታይ ክትጋገ ትኽእል እያ። እሞ ሄፓታይተስ ቢ እንተ ጸኒሕዋ ወይ ድማ ጸኒሕዎ ቀጥታ ክመሓላለፎ ስለ ዝኽእል እቲ ናይ ምክልኻል ዓቕሚ ሙሉእ ብሙሉእ እንተ ደኣ ኮይኑ ግን ኣብቲ ናይ ምትሕልላፍ ተኽእሎ ብጣዕሚ ውሑድ እዩ። ስለዚ እቲ ሄፓታይተስ ቢ እንታይ እየ ክመክር ደሊ? ከምዚ ሓውና ዝገለጾ ጽቡቕ እዩ። ቲታነስ እውን እንተኾነ ብህፃንነትና ዝተወጋእናዮ ሕጂ እቲ ናይ ቲታነስ ምክልኻል ዓቕሚ እውን ውሑድ ክኸውን ስለ ዝኽእል ዋላ ፖሊዮ እውን ኣብ ሃገርና ተወጊእና እንዲና ሕጂ ከም በዓል ቲታኖስን ፖሊዮን ብሓደ ስለ ዝኸዱ ሰለስቲኦም እውን እንተ ደኣ እቲ ክታበት እንተ ደኣ ወሲድናዮም ሕማቕ ኣይኮነን እዩ። ኣብ ሕክምና ከድና ክታበት ናይ ቲታኖስ ተልንያ ናይ ሰለስተ እዮም ዝህቡኻ። ሰለስቲኦም ናይ ሰለስተ ክታበት ተወሲድና ኢኻ ምክልኻልና። ንኣብነት ፖሊዮ ኣብ ኣፍሪካ ኣብ ብዙሕ ቦታ ዓድታት ኣይጠፍአን እዩ። ናወይታት ክንከይድ ከለና ሕጂ እቲ ናይ ፖሊዮ ኣብ ሰዓት እዚ እንተ ደኣ ቀደም ተወጋእናዮ ትሒቱ ክኸውን ስለ ዝኽእል ሕጂ እቲ ናይ ፖሊዮ ተወሰድናዮ እውን ሕማቕ ስለ ዘይኮነ ንኣፍሪካ ክንገሽ ከለና ብፍላይ ጠቓሚ ማለት እየ። እቲ ሄፓታይተስ ቢ ከምዚ ሓውና ክገልጾ ዝጸንሐ ናይ ግድን ኣገዳሲ እዩ። እቲ ሄፓቲትስ ቢ ክንውጋእ። ሄፓቲትስ ኤ ምናልባት ክንውጋእ ንኽእል ከይንውጋእ ንኽእል፣ ምክንያቱ እሱ ብመግብኒ ብረሳሕ ማይ ዝመፅእ ስለ ዝኾነ ንበዓል ኣፍሪካ ክንከይድ ከለና ናይ ሄፓቲትስ ክንውጋእኒ፣ እዚ ናይ የሎ ፊቨር ተባሂሉ ዝፅዋዕ ንበዓል ኣፍሪካ፣ ኤርትራ ኣብቲ የሎ ፊቨር ስለ ዘየላ ፀገም ዝበሃል የለን። ናይ ኤርትራ ክንከይድ ከለና የሎ ፊቨር ምውጋእ የድልየናን እዩ። ኣብ በዓል ዩጋንዳ ክንከይድ ከለና ግን እዚ ናይ የሎ ፊቨር ክንወስድ ግዴታ ስለ ዝኾነ ናይ ግድን ይብተን ካልኦት ኣፍሪካታት ዋላ በዓል ሱዳን እውን ከምኡ እዩ ክንወስድ። ዋላ ደቡብ ሱዳን ክንከይድ ከለና እዚ ናይ የሎ ንጥዕናና ዋላ እኳ መሊቑና ተኸድና፣ ኣብ በዓል ዩጋንዳ ክታበት እሳ እንተዘይወሲድካ ኣብቲ ዓዲ ኣብቲ ኤርፖርት እውን ክትውጋእ ስለ ዘለካ ዝያዳ ዶላር ትወስድ ማለት እዩ። ስለዚ እንታይ እየ ክብል ደልየ፣ እቲ ክታበት ሄፓቲትስ ቢ ኣብ ኩሉ ቦታታት ንምክልኻል ክጠቕመና ስለ ዝኽእል ብዝያዳ ኣብ ሓኪምና ከድና ሄፓቲትስ ቢ ክታበት እንተወሰድና ተመራፂ እዩ። ሕቶ ኣላትና መሊሳ። ተመሊሳትሉ ክትከውን ተስፋ ገብር። ኦኬ፣ እወ ሰሚዕዋ ኣሎ። ሕቶ ኣለኒ ንኣቶ ክብሮም፣ ናይ ኮቪድ ክታበት ሰለስተ ግዜ ዝተኸተብና ማእለያ የብልናን። ሕጂ እሞ ሕጂ ዝኾነ ሃስያ ንኸይገጥመና ብኸመይ ነፍስና ክንከናኸን ንኽእል ይብለና ኣሎ ዝሓውና። ተሰሚዑ ድምፀይ? ኦኬ፣ ፅቡቅ እዩ። ብዙሕ ሰብ ንክታበት ሕጂ እቲ ክታበት ንኩሉ ሰብ ፀገም ፈጥረሉ ማለት ኣይኮነን፣ ግን 40 ካብ ሚእቲ ሕብረተሰብና ፀገም ፈጢሩሎም እቲ ክታበት። 40 ፐርሰንት ሕብረተሰብና ፀገም ፈጢሩሉ እዮም። ሕጂ እንታይ ክብል ደሊ፣ ሕክምናና ብግቡእ እቲ ኣብ 6 ወርሒ፣ ብ6 ወርሒ ኩሉ ግዜ ደም መርመራ ክንገብር ግባኣና። ኣብ ኤርትራውያን ነዚ ኣይንጥቀመሉን ኢና። ብፍላይ ኣብዚ ምዕራባዊ ሃገር ዘለና ኢንሹራንስ ንኸፍል ኣለና። ኣብ ኤውሮጳ ኢንሹራንስ እንዳኸፈልና ከለና በቲ ኢንሹራንስና ክንጥቀመሉ ዝግባኣና እቲ ናይ ደም መርመራ ዋላ ከምቲ ዝገለፅክዎ ፀገም እንተዳሃልዩና ናይ መዓንጣ ድዩ ናይ ከስዐ ድዩ ፀገማት ምስ ዝህልወና እውን ኤንዶስኮፒ ክንገብር፣ ናይ መዓናጡ እንተኮይኑ ኮሎስኮፒ ክንገብር ኣገዳስነት ኣለዎ። ከምቲ ቅድሚ ሕጂ እውን ገሊፀ ነይረ፣ ብፍላይ ልዕሊ 50 ዝኾኑ ደቂ ተባዕትዮ ግቡእ ናይ እዚ ናይ ፕሮስቴት ፅቂ ኩሉ ግዜ ካንሰር ክመፅእ ይኽእል፣ ፀገማት ረኽሲ ክመፅእ ይኽእል። ረኽሲ ምስ ዝፍጠር፣ እቲ ካንሰር ምስ ዝፍጠር ከዓኒ እቲ ፀገማት ይፈጥረልና ማለት እዩ። ምስኡ እቲ ርክብ ስጋ ዝበሃል እውን እንዳመንመነ ይኸይድ፣ ምስ ሓዳርና እውን ከባእሰና ይኽእል ማለት እዩ። ሕጂ እንታይ እዩ፣ ኩሉ ግዜ 50 ዕድመ ምስ በፅሐ ወዲ ተባዕታይ እውን ዋላ ካብ 45 ሒዙ ኣብቲ ናይ ኡሮሎጂ ከይዱ መርመራታት ተገበረ ዝበለፀ እዩ። ጓል ኣንስተይቲ ኣብቲ ሜኖፓውዝ ምስ ኣተወት ኩሉ ግዜ ናይ ጡብን ናይ ማህፀንን ካንሰር ንኸየጋጥማ ቅድመ ኩነት እውን እንተኾነ ማህፀን ብዙሕ ግዜ ገሊፀ ነይረ። ሲቶሎጂ ዝበሃል ኣሎ። ፈሳሲ ካብቲ ናይ ማህፀን ወሲድካ ኩሉ ግዜ ረኽሲ ንኸይህሉ፣ ቫይረስ ንኸይህሉ መርመራታት ምግባር እታ ጓል ኣንስተይቲ ገዳስነት ኣለዎ እዩ። ዋላ ኣብ 20ታት ተሃሉ፣ ኣብ 25 እንተሃሉ እቲ ሲቶሎጂ ገዳስነት ኣለዎ። ምናልባት ናይ ጡብ እዩ፣ እቲ ናይ ጡብ ማሞግራፊ ገለገለ ዝረአ ነገር ተዳሃልዩ ጥራሕ እዩ እቲ ማሞግራፊ ክትገብረላ ትኽእል። ግን ካብ 40ታት እንተዳ በፂሓ እታ ጓል ኣንስተይቲ ግን እቲ ሜኖፓውዝ እንተዳ ኣትያ፣ እቲ ፅግያት፣ ምልክተ ፅግያት እንተዳ ኣትያ ናይ ግድን እዩ እቲ ማሞግራፊ ክትገብር፣ ናይ ጡብ ማሞግራፊ ክትገብር ኣለዋ ማለት እዩ። ምክንያቱ ብዙሕ ግዜ እዚ ናይ ጡብ ካንሰር ፀገማት ከጋጥም ስለ ዝኽእል ኣቐዲምካ ተረኺብካዮ ልክዕ ከምዚ መርፍእ ንቕስ ኣቢልካ ተውፅኦ እዩ። ምስ ዓበየን ናብ ካልእ ቦታታት ምስ ሓለፈን ግን ትርጉም ዘለዎ ኣይኮነን እዩ። ዋላ ሓንቲ እቲ ትወስዶ መድሃኒታት እውን ንገለገለ ዓመታት መፃንሒ ደኣ እምበሪ መሕወዪ ስለ ዘይኮነ። ስለዚ ከምቲ ዓንተወይ ዝገለፅክዎ እዩ፣ ካብ ሓሚምካ ሕክምና ተኸላኺልካ ጥዕና ዝበሃል እዩ። እቲ ተኸላኺልካ ክንብል ከለና ኣመጋግባና ድዩ፣ ምንቅስቃሳትና ድዩ፣ እዚ ከነዘውትር ክንክእል ኣለና። ምስኡ ከዓ ንተወሳኺ ናብ ሕክምና ክንከይድ ክንክእል ኣለና። ሕክምና ከድና ብግቡእ ሕክምና እንተ ደኣ ከድና፣ ንረአ እንተ ደኣ ኮይና፣ ኩሉ ግዜ ደም መርመራ ንገብር እንተ ደኣ ኮይና፣ ኩሉ ግዜ ንረአ እንተ ደኣ ኮይና፣ እቲ ሕማም ብቐሊሉ ኣብ ኣባና፣ ኣብ ኣካላትና ዝተፈጥረ ሕማም ይርከብ እሞ ብቐሊሉ ከዓ ክንሓውየሉ ንኽእል ባይታ ይፍጠር ማለት እዩ። ምስ ተወፃዕካ፣ ንኣብነት ጎረሮኻ ሓሚምካ ምብላዕ ከሊእካ ምውሓጥን ገለን ምስ ከልኣካ ናብ ሕክምና እንተ ደኣ ከድካ ትርጉም የብሉን እዩ። ገለ ክስማዓካ ከሎ ክትከይድ ክትክእል ኣለካ። እቲ ቁሩብ ፀገም እንታይ እዩ? እዚ ካንሰር ናይ ፀላም ከብዲ ብዙሕ ዝፍለጥ ኣይኮነን እዩ። ምክንያቱ ቃንዛን ወዲ ቃንዛን ዝገብረልካ ኣይኮነን እዩ። ምክንያቱ ኣብ ብዙሕ ነገር ምስ በፅሐት እያ ቃንዛ። ምክንያቱ ኣብ ፀላም ከብዲ ብዙሕ ነርቭ ስለ ዘየለ፣ እቲ ሕማም እቶም ነርቭ እዮም ሲግናል ዝህቡ። ኣብዚ ቦታ እዚ ቃንዛ ኣሎ ኢሎም ቃንዛ ክፍጠር ከሎ እቲ ቦታ እቶም ነርቭ እዮም ዝነግሩና። ኣብ ፀላም ከብዲ ግን ሲግናል ንሓንጎል ዝህብ ዳርጋ ብዙሕ ነርቭታት ስለ ዘየለዉ ፀገማት ኣሎ። ናይ ፀላም ከብዲ ግን ኣልትራሳውንድ ንገብር እንተ ደኣ ኮይና ግን ኣብ ከምኡታት ክንበፅሕ ኣይንኽእልን ኢና። ኩሉ ግዜ ፀላም ከብዲ ንኸይትሰብሕ፣ ስብሒ ንኸይህልዋ፣ ሓደ ንባዕሉ እቲ መርመራታት ደም መርመራ ንገብር እንተ ደኣ ኮይና ሲ ኣብቲ ደም መርመራ ከም በዓል ቢሊሩቢን ከምኡውን ጋማ GT፣ ጎት፣ GBT ዝበሃሉ ኣለዉ። ናይ ፀላም ከብዲ ናይ ደም መርመራ ክንምርመረሎም ንኽእል። ንሳቶም ሕጂ ዝያዳ እንተ ደኣ በዚሖም ሽግር ከም ዘሎ ኣብቲ ናይ ፀላም ከብዲ ክንፈልጥ ንኽእል እሞ ብቐሊሉ ስብሒ ድዩ ዘለዋ እታ ፀላም ከብዲ ወይስ ካልእ ሕማም ድዩ ዘለዋ፣ ቶክሲክ ዓይነት ወይ ገለ ዝተበከለ ነገር ካብ ዝበላዕናዮ ድዩ ካብ ዝተሰተናዮ ድዩ ዝተበከለ ነገር ንዓኣ ብዙሕ ነገር ሽግራት ከምፅኣላ ስለ ዝኽእል። ሓደ ከምቲ ቅድሚ ሕጂ ገሊፅናዮ ዝነበርና ኣልኮላዊ መስተ፣ ብዙሕ ኣልኮላዊ መስተ ምስታይ ንፀላም ከብድና ሓደ ሃሳይ ስለ ዝኾነ ብመጠኑ እቲ ንሰትዮ ኣልኮላዊ መስተ ውሑድ ክኸውን ክኽእል ኣለዎ። ንፀላም ከብድና ዘይሃሲ ክኸውን ክኽእል ኣለዎ። ካልእ እዚ ንሳምቡኡና ከምቲ ዝበልናዮ ሽጋራ ብዙሕ ግዜ መግለፂታት ሂብናሉ ነርና ኢና። ሽጋራ ኢልካ ዝትከኽ ሽጋራ፣ ከምኡውን እዚ ሺሻ ኢልካ ዘይተለምደ ኣብ ሃገርና ዘይነበረ ሕጂ ብሰዓት እዚ ሺሻ ኢልካ ተኣኪብካ ዝሰሓብ ሺሻ ንባዕሉ ሓደ ዓቢ ጠንቅታት ዘለዎ ንኩሉ ኣካላትና ንሳምቡእ ጥራሕ ዘይኮነሲ ንብዙሓት ኣካላትና እውን ሕማም ክፈጥረልና ስለ ዝኽእል ኣብ ከምዚ እውን ጥንቃቄታት እንተገበርና ዝሓሸ እዩ። ስለዚ ሲ ኩሉ ግዜ ካብ ሓሚምካ ሕክምና ዝተኸላኸልካ ጥዕና ስለ ዝኾነ ኩላትና ናብቲ ሕክምና ክንመላለስ ከም ዘለና ገንዘብና እንዳተኸፍለ ናብ ሕክምና ዘይንኸደሉ ምክንያታት ዋላ ሓንቲ የለን። ስለዚ ምናልባት ብዙሕ ካብ ሕቶታት እንተብሰልናዮ ዝበለፀ ሰባት ክሓቱ ዝደልዩ ሰባት ተልዮም ብዙሕ ዕድላት ንሃቦም። ኣብቲ ሕቶን መልስን ክሓቱ ሲ ዕድላት ንሃቦም እሞ ኣብኡ ከዓ ዘይበሰለ ነገር ተልዩ ናብኢታት ክበስል። ከምቲ ዝበልኩኹም ግን እቲ ናይ ካንሰር እዚ ቤላ ቤለው ሰባት ዝዛረብዎ ኣይትስምዕዎም ኢኹም። እዚ ዝወዲ ሲ ልኡኻት ጥራሕ እዮም ኣነ ክብሎም ደሊ። ልኡኻት እዮም። ልኡኽ ኮንካ ነቲ ሃገር ዝኾነ ክትዛረብ ሕጂ ንኣብነት እዚ ናይ ፅምዶን ናይ ገለመን ኢልካ ዝዝረብ ናይ ብሓቂ ሓደ ካብቲ ኣፀጋሚ ዝኾነ ነገር እዩ። ልኡኽ ኮንካ ናይ ገለገለ ሰባት ኮንካ ነቲ ሃገር ኣድላይ ዝኾነ ክትዕንቅፍ ኢልካ ምፍታን እዚ ካብቲ ምልኣኽ ጥራሕ እዩ። ተልእኮ ናይ ካልኦት ክሳብ ምዃን እዩ። እቲ ሓደ ክለዋወጥ ደሊ እንታይ እዩ? ኣብዚ ናይ መንሽሙ ዝኸደ ዘሎ፣ እዚ ማዕበል ዝኸደ ዘሎ ኣይትስምዕዎ። ምስማዕ እውን በቶም ብፍላይ ኣብቲ ናይ ፀላእትናስ ንምንታይ ኢኹም ትኣትዉ ዘለኹም? ኣነ ናይ ብሓቂ እዩ ዘገርመኒ። ኩሉ ግዜ ሲ ንዓታቶም ኣቲኻ እንተ ዳሪእኻሎም ተማዕብሎ ኢኻ ዘለኻ። ገንዘብ ዝረኽብሉ ሕቶኦም ንሳቶም ሕቶ ገንዘብ እዩ። ናይ ገንዘብ ግዙእ እንተኮይኑ ሓደ ሰብ ናይ ግድን እዩ። ርእየ ኣለኹ፣ ድሓነይ ክምለሳ እየ። ሕቶ ናይ ገንዘብ ዘለዎ ሰብ እንተ ኮይኑ ብጣዕሚ እዩ ሓደ ፀገም እዩ። ናይ ገንዘብ ግዙእ እንተኮይኑ ዝኾነ ሰብ መፂኡ ክገዝኣካ ዝኽእል። ሓደ ናይ ገንዘብ ሕማም ዘለዎ እንተኮይኑ ሲ ኢትዮጵያ ክገዝእዎ፣ ሓደ ክገዝእዎ፣ ሓደ ክገዝእዎ፣ ኣሜሪካ ክገዝእዎ ፀገም ዘለዎ ኣይኮነን። እቲ ኩሉ ሰብ ኣቦታትናስ ብጣዕሚ ብእምነቶምን ብሃይማኖቶምን ፀኒዖም ዝነብሩ ኣቦታት እዮም ነይሮምና። ኣብ ሃይማኖትካን ኣብ እምነትካን ኣብ ሃገርካን ፀኒዕካ ክትከይድ ከለካ ግን እምነት ክብል ከለኹ እንታይ እዩ? ኩሉ እምነት እምነትካ እምነት እዩ። ሕጂ ናብኡ ፀኒዕካ ክትከይድ ተኾንካ ፀገማት ዝፈጥር ኣይኮነን። ሓደ ሰብ ናብ ሰለስተ ናብ ኣርባዕተ ሃይማኖታት ዝበፅሕ እንተ ኮይኑ ግን መትከል ዝበሃል የብሉን ሰብ እዚ። ዝኾነ ነገር ብዝኾነ እንታይ እንተልካ ናይ ገንዘብ ግዙእ ጥራሕ እዩ። ብገንዘብ እዩ ዝኸይድ ዘሎ። እምነት እምነት እዩ። እቲ ኣቦኻ ዝሃበካ እምነት፣ ካብ ኣቦታትና ዝወረስናዮ እምነት ኣሚንና ንኸይድ። እምነትካ ኣሚንካ ክትከይድ ከለኻ ግን ናይ ካልኦት ሃይማኖታት ኣብ ዋጋ ዕዳጋ ምእታው ማለት ኣይኮነን። ኩሉ ሰብ ብዛዕባ እምነቱ እምነቱ ኣጽኒዑ ይኸይድ። ንኻልኦት ሃይማኖታት ኣብ ዋጋ ዕዳጋ ከተእቱ፣ ንኻልኦት ሃይማኖታት ክትጸርፍን ክትብልን ግን መን እዩ ዕድል ሂቡካ? መን እዩ ኸኒ ኣብ ኮሚታት ደረጃ ውሕስነት ሂቡካ? ስለዚ ሲ እንታይ እዩ፣ ሓደ ሰብ እምነት ተዳ ዘይብሉ፣ ኣብ ሃይማኖቱ ጽኑዕ እንተዳ ዘይኮነ፣ ኣብ ሃገሩ ጽኑዕ እንተዳ ዘይኮነ፣ ኣብ ሓዳሩን ውላዱን ጽኑዕ እንተዳ ዘይኮነ ሲ ከም ሰብ እውን ክትቆጽሮ ብጣዕሚ እዩ ኣጸጋሚ። ስለዚ ካብዞም ሰባት እዚኣቶም እንተረሓቕና ተሓሸ እዩ። እቲ ጽምዶ ዝበሃል ዘሎ ከዓኒ ኩላህና ክንጉስጉሰሉን ኩላህና ክንሰርሓሉን ዝግባእ እዩ። ምክንያቱ ንድሕነታ ጽምዶ እንታይ እዩ? ናይ ሃገራት ወይ ድማ ናይ ህዝብታት ርክባት ማለት እዩ። ኩሉ ግዜ ወዲ ሰብ እንዳተመላለአ እዩ ዝነብር። ሓንቲ ሃገር በይና ናብ ዝለዓለ ደረጃ ትበፅሓሉ ምክንያታት እውን የለን። ምስቲ ሃገር እንዳተረዳደአትን ምስቲ ሃገር እንዳኸደትን ጥራሕ እያ። እቲ ካብ ኩሉ ዘድልየካ ነገር ኣሎ እዩ። ንኣብነት መግቢ ክትሰርሕ ከለኻ ሲ በይና ሓምሊ ስለ ዝገዛእካዮ መግቢ ፀብሒ ትኸውን ማለት ኣይኮነን። ብዙሕ ነገር፣ ነቲ ሓምሊ ብዙሕ ነገር የድልያ። ሽጉርቲ የድልያ፣ ጨው የድልያ፣ ዘይቲ የድልያ፣ ቀመማት የድልያ። ብኸምኡ እያ ሕጂ እታ ፀብሒ ክትኮን ትኽእል፣ እታ ፀብሒ ሓምሊ። ካልእ ካልእ እውን ልክዕ ከምኡ ማለት እዩ። ሕጂ ሃገራት ካልእ ልክዕ ከምኡ እየን። እንዳተመላልኣ ካብትን ካብትን እንዳተመላልኣ እየን ሃገራት ዝኸዳ። ሃገር ከም ሃገር ክኾና ተኾይናን ከማን በይንኻ ትኸዶ ጉዕዞ ሲ ፀገም እያ፣ ኣዕጋቢ እውን ኣይኮነን እዩ። ክትደክም እውን ትኽእል ኢኻ። ንኣብነት እዞም ብሽግለታ ሃዲሞም ዝኸዱ በይኖም ስለ ዝኸዱ ተኸላኻሊ ስለ ዘይብሎም እንታይ ይኾኑ? ብዙሕ መገዲ ምስ ኮኑ ይደኽሙ እሞ እቶም ካልኦት ድሕሪኡ ክጎዩ ዝፀንሑ ድሕሪት ተሪፎም ዝነበሩ ሓሊፎም መኸዱ እሞ ነቲ ዓወታት የምፅኡ። ስለዚ ኩሉ ግዜ በይንኻ ትኸዶ ጉዳያት ስለ ዘየለ ኩላህና እንዳተመላላእና ኢና ክንከይድ ንኽእል። ሕሱማት ጎረቤት ስለ ዝረኸብና ኢና እምበረ ተመላሊእና ንኸድና ነርና ተትኸውን እተን ሃገራት ኩለን ምማዕበላ ነይረን፣ ኣብ ዝለዓለ ደረጃ ከዓ ምበፅሓ ነይረን እየን። ስለዚ ናይዚኣ እቲ ፅምዶ ዝበሃል ኩላህና ክንጉስጉሰሉን ክንኣምነሉን ክንከዶን ዘለና ጉዳይ ስለ ዝኾነ ኣብዚ ኩላህና ንስርሓሉ። ካልእ እንታይ እየ ክብል ደልየ፣ እዚ ኣብኡ ሃጠው ቀጠው ናይ ማዕበል ዶ ናይ ገለመለ ዶ እንዳምፃእና ግደፍዎ ይኺድ። ኣሽንኳይ ንሱ ከይዱ ሲ ካልኦት ነቲ ሰውራ ምስቲ ሰውራ ዝዓበዩ ንሰውራ ብዙሕ ዝሰርሕሉን ብዙሕ መስዋእቲ ነቲ ሰውራ ዝኸፈለሉን ሃዲሞም ከይዶም እዮም። ኣየገድስን። እዚኣቶም ግን ንገንዘብ ኢሎም ሜድያ ዝኸፈቱ እዮም። ንገንዘብ ኢልና ነርና ተትኾንስ ሜድያ ቀደም ምኸፈትና፣ ብዙሕ ሰዓብ እውን ምረኸብና። ንሃገር ክትጉስጉስን ንሃገር ከተማዕብልን ኩነታት ናይ ሃገር ክትገልፅን ደኣ እምበሪ ንገንዘብካ ኢልካ ትሰርሖ ዩቱብ እንተ ኮይኑ፣ ኣነ እቶም ዩቱበርስ ንገንዘብ ኢልኩም ትሰርሑ እንተ ኮንኩም ተገደፍኩሞ ዝሓሸ እዩ። ንሃገር ኢልኩም እንተ ሰሪሕኩም ጥራሕ ኢና ክንስሕበኩም ንኽእል። ንገንዘብ ኩልኹም ዩቱበርስ ዘለኹም ንገንዘብ ኢልኩም ትሰርሑ ተኾንኩም ግን ኣይተድልዩናን ኢኹም። እታ ሃገር ናይ ገዛእ ርእሳ ሜድያ ኣለዋ። እቶም ንሃገር ኢሎም ዝጉስጉሱ ሰባት ብዘይ ገንዘብ ከዓኒ መመፂና ክንገልፅ ንኽእል ኢና ማለት እዩ። ኣነ ካብ ዩቱብ ዝረኽቦ ገንዘብ የብለይን። መፂአ ጎስጓስ ጥራሕ እየ ዝገብር። ስለዚ ብዙሓት ከምዚ ናተይ ኣለዉ፣ መፂኦም ጎስጓሳት ክገብሩ ዝኽእሉ፣ ገንዘብ ዘይሓቱ፣ ንህዝቢ ሓበሬታን ጎስጓስን ክህቡ ዝኽእሉ። ስለዚ እቶም ሽግር ዝፈጥሩልና ዘለዉ መን እዮም ተዳልና? እቶም ንገንዘብ ኢሎም ዩቱብ ዝኸፈቱ፣ ገንዘብ ክጎድሎም ከሎ ናብ ካልእ ዝኣትዉ፣ እዚኣቶም ግን ብጣዕሚ ኣይተድልዩናን ኢኹም ጥራሕ ኢና ክብሎም ደሊ። ዝፀገም የለን። ሓደ ሓቲቱ ፀኒሑ ብዛዕባ ቲቪ ማለት እዩ። ቲቪ ፅቡቅ ኣለኻ። ቲቪ ሓደ ኦኬ። ምስኣ ከኣላ ከም ሕቶ ኮይና እንድያ ቀሪባ፣ ግን ብሕፅር ዝበለ ኣነ እታ ሕቶሲ ውሰዱ ብሉና ኣለዉ። ብሕክምና ሳልሳይ ገለ ራብዓይ ክብልኩም ከለዉ ተጠንቀቁ። እቲ ወሲድናዮ ዘለና ቀዳማይ ተወሲድካ ካልኣይ ኣይትድገም፣ ካልኣይ ተወሲድካ ሳልሳይ ኣይትድገም፣ ድሕሪ ሳልሳይ ራብዓይ እንዳበሉ ነቲ ኣነ ከም ዝጥርጥሮ ነቲ ምጥቃዕ ዝኣበዮም ሲ መጥቅዒ መሊሶም እዮም ዝውስኽሉ መስለኒ። ቀዳማይ ናይ ኮቪድ ወሲድካ ካልኣይ ናይ ኮቪድ ኣይትድገም፣ ካልኣይ ተወሲድካ ሳልሳይ ኣይትድገም። በታ ዝወሰድካያ ጌጋ ተማሂርካስ ደው ኣብሎ፣ ዘይምውሳኽ። እዚ ካብ ስራሕ ከነውፃካ ኢና ገለ ገለ መህደዲ እዩ፣ ገዲፎም እዮም፣ ባዕሎም ርእይዎ ኣለዉ። ሕጂ ኣይትፍርሁ፣ ሳልሳይ ውሰድ ኢሎምኩም ኖ ኖ ኣይደልን እየ ወሲደ እየ ክልተ ኢልኩም ዕፅውዎ። ንዓይኩም ዝበለፀ ኮይኑ ስማዓኒ ሓሳብካ ክትቦም ትኽእል እያ ኣብዛ ናይ ኮቪድ ማለት እዩ። ፅቡቅ ኣለኻ። ምክንያቱ እቲ ኮቪድ ኣብ ሰዓት እዚ ከምቲ ናይ ቀደም ከምቲ ዝገለፅካዮ እዩ፣ ምግዳድ ዝበሃል የለን። ሕጂ እንታይ እቲ ሽግር ከምኡ ኢሎም ዝዛረቡ ዘለዉ ተልካኒ፣ እቲ መድሃኒት ብብዝሒ ፍርዮሞ ስለ ዝኾኑ ሕጂ እቲ መድሃኒት እተን ዓድታት እንታይ ገይረን ኣለዋ፣ ካብ በዓል ኣሜሪካ ድዩ ዋላ ካብቲ ክስታይ ድዩ ኩለን ገዚአን ኣምፅአን እየን እቲ መድሃኒት። ሕጂ ገዚአን ኣምፅአኖ ስለ ዘለዋ ክሽየጠለን ደልያ ማለት እዩ። ንሱ ከዓ እንታይ እዩ እቲ ኢንሹራንስ እዩ ዝኸፍሎ። እቲ ኢንሹራንስ ንስኻ እቲ ክታበት ክትወስዶ ከለካ ካብተን ኢንሹራንስ ኣቲኻዮ ዘለካ ካብኡ ኢኻ እቲ ገንዘብ ትወሃብ ማለት እዩ። ሕጂ እንታይ እዩ እቲ ክሸጦ ስለ ዝደልያ ክወዲቑ ክጉሕፎ ስለ ዘይደልያ ገንዘብ ስለ ዝኸፈላሉ ሚልዮናት ገንዘብ እዩ ተኸፊልዎ። ነፍሲ ወከፍ ዓዲ ነፍሲ ወከፍ ሃገር ካብ በዓል ኣሜሪካ ድዩ ወይ ባዕላ ዘፍረየቶ ድዩ ካብተን ዋላ ናይ ገዛ ርእሰን ካምፓኒታት ዘለወን ባዕለን ዘፍርዮ ኣለዋ። እቲ ድጎማ ሕጂ መን እዩ ደጒሞ ተልና እቲ መንግስቲ እዩ ደጒሞ። እቲ መንግስቲ ሚልዮናት ገንዘብ እዩ ውፅኢሉ። እተን ናይ ኣሜሪካ ካምፓኒታት እቶም ሃብታማት ናይ ዓለምና እዮም እቲ ገንዘብ ኣውፅኦሞ። ምክንያቱ ብኡ ከዓ ገንዘብ ኣኻዕቢቶም እዮም። ብኡ ገንዘብ ኮነ ኢልካ ዝተገብረ እዩ፣ ንገንዘብ ተባሂሉ ዝተገብረ። በዓል ቢልጌት ብዙሕ ነገራት ወፃኢ ዝገበርሉ እቲ ኩሉ ነገር ከዓ ናታቶም ሕማም ዝነበረ እዩ። ሓደ እንታይ እዩ እቲ ናይ ዓለምና ብዝሒ ተባሂሉ እቲ ኢትዮጵያ ሴትም ኢሎም ኣብቲ ናይ ኢትዮጵያ ተዳመፂና 25 ሚልዮን ከምዚ ከምዚ ዘበፂሕና ቢልጌት ኣእትዮሞ ኣለዉ። ሕጂ ናብ 20 ሚልዮን እውን ክመልሶም ይኽእል እዩ። ሓደ እንታይ እዩ ተልና እቲ ኣፍሪቃ ሲ ክፋረዩ ከም ዘይብሎም ተባሂሉ ንኣፍሪቃን ንኤስያን ተባሂሉ ዝወፀ ቫይረስ እዩ ነይሩ። ኮቪድ ተዳሪእንያ ብመደብ ዝወፀ እዩ። እዚ መደብ እዚ ከዓኒ ፈሽልዎም ንዕኦም ለካሚኦም ኮይኑ። ሕጂ እንታይ እየ ክብል ደልየ፣ ንሕናሲ እቲ ብዝሒ በዓል ቢልጌትሲ ዓለምና 8 ሚልያርድ በፂሓ ኣላ፣ ካብኡ ንላዕሊ ክትቅፅል ኣይትኽእልን እያ። ካብኡ ክትቅፅል ስለ ዘይብላ ደው ክትብል ኣለዋ ተባሂሉ ንኤስያን ንኣፍሪቃን ዝተገብረ እዩ። እሱ ከዓ ብዙሕ ሰብ ኣብ ኤውሮጳ እዩ፣ ካብ ኣፍሪቃን ካብ ኤስያን ብዙሕ ዝሞተ ተርእኒ። ኣብ ኤውሮጳን ኣብ ኣሜሪካን እዩ ብዙሕ ሞይቱ፣ ንዕኦም ይለኪምዎም። ስለዚ እንታይ እዩ እቲ ንብዝሒ ተባሂሉ ንደቂ ሰባት ንምንካይ ኢሉ ዝተገብረ ቫይረስ ንዓታቶም ለካሚኦም ኮይኑ፣ በቲ ሓደ ወገን ከዓኒ ናቱ መድሃኒት ፈጢርካ ከዓ ከመይ ጌርካ ትህፍትም ከዓኒ። ገለገለ እንታይ ይብሉ ሰባት እዞም ጠንቆልቲ ድዮም ገለመለ እንታይ ይብሉኻ፣ ምስ ክልተ እማሳጠሩ እሞ ንዓኻ ገለ ነገር ገብሩልካ፣ ድሓር ምስቲ ሓደ ኻ ተማሳጢሮም ኣሎ። ኣንፃር ናቱ ክገብረልካ እየ፣ እዚ ኸዓ መድሃኒት ተገይሩልካ ኣሎ እሞ ኣነ ክፍውሰካ ኢልካ እቲ ምስኡ ጎረቤቱ ዘሎ እሱ ከዓ ገንዘብ እቲ ትወስድ ማለት እዩ። ሕጂ ከምኡ እንዳተገብረ ዝኽየድ ዝነበረ እዩ። እዚ ከዓ ገንዘብ ከመይ ጌርካ ትእክብ፣ ከመይ ጌርካ ዋላ በዓል ኢትዮጵያ ዝኽየድ እዞም ደብተራታት ዶ ዋላ እዞም ጠንቆልቲ ዶ ተባሂሎም ዝፅውዑ ብከምኡ ዝኽየድ ጉዳያት እዩ። እቲ ሓደ መድሃኒት ይገብር፣ እቲ ሓደ ከዓ የሕዊ። ሕጂ ካብቲ ገንዘብ ወስድ ማለት እዩ። እዚ እንታይ እዩ? ማፍያ፣ ናይ ማፍያ ልክዕ ከምዚ ኣብ ኤውሮጳ ዝካየድ ዝነበረ ናይ ማፍያ ስራሕ፣ እዚ ናይ ኮቪድ ተርእንያ እውን ናይ ማፍያ ስራሕ እዩ ተኻይዱ። እቲ ኮቪድ ባዕልካ ፈጢርካ እንደገና ንዕኡ ከዓኒ ዘጥፍእ መድሃኒት ምሂዝካ ከዓኒ ከመይ ጌርካ ትህፍትም ዝዓይነቱ ከዓ ነቶም ሃብታማት ዝኾኑ ናይ ፋርማ ኢንዱስትሪ እሶም ዝምዕብሉ ባይታ ተፈጢሩ ኣብ ዝለዓለ ደረጃ ኣታዊታት ኣኻዕቢቶም እዮም። ሕጂ ከዓኒ እቲ መድሃኒት ዝሰርሕዎ ክውዳእ ክኽእል ኣለዎ። ብኸምኡ እዮም ውሰድ ዝብሉካ ዘለዉ፣ ኣየድልየካን እዩ ክትወስድ፣ ትርጉም ዘለዎ ኣይኮነን እዩ። ስለዚ እንኳዕ ኣብቲ ሎንግ ኮቪድ ዝበሃል፣ ሎንግ ኮቪድ ተባሂሉ ዝፅዋዕ ኣብኡ ሕማማት ኣየስዓበልካ፣ ከስዕበልና እውን ብሕጂ እውን ይኽእል እንድዩ። ግን ተስፋ ንገብር እቶም ሓሚሞም ዘለዉ ጥራሕ ይኣኽሎም። ንሕና ከዓኒ ኣብ ከምኡ ከይበፃሕና ክንሓዊ ተስፋ ገብር ማለት እዩ። ካልእ ኣብቲ ሓደ ሓቲትዋ ዝነበረ እዚ ቱበርኩሎዝስ እዩ፣ ናይ ቲቢ ማለት እዩ። ቱበርኩሎዝስ ሓደ ካብቶም ቀተልቲ ሕማም ናይ ሃገራት ድኻታት ሃገራት ተባሂሉ ዝፅዋዕ እዩ። ብዝያዳ ከዓኒ ኣብ በዓል ኣፍሪቃ ብፍላይ ከዓኒ ምስዚ ናይ HIV ኤድስ ተተሓሒዙ ገና ምጥፋእ ደረጃ ዝበፂሑ ዝነበረ፣ እንደገና ግን ኣብዚ ሰዓት ኣብዚ ቀረባ እዋን ካብ ኣፍሪቃ ብብዝሒ ዝረአ ዘሎ ምስቲ ናይ HIV ዝመፀ እዩ። እቲ HIV ምክንያቱ ዋላ ክታባት ፀኒሑካ እንታይ እዩ፣ ናይ ምክልኻል ዓቕሚ ኣለና እዩ። እቲ ናይ ምክልኻል ናይ ቲቢ ዓቕምና ትሑት ኣብ ዝኾነሉ ግን እቶም ቫይረስ ዘለዎም ቱበርኩሎዘስ ሕሙም ርሑቕ ዘለዉ ምስ ሰዓሉ ወይ ድማ ጥሾ ምስ በሉ ናባኻ ገጹ ይመጽእ። ሕጂ ናይ ምክልኻል ዓቕምና ብርቱዕ እንተኾይኑ ግን ንዓታቶም ይመልሶም ማለት እዩ፣ ኣይቅበሎምን እዩ ነቶም ባክተርያ። ሕጂ ነቶም ባክተርያ ክቕበሎም ስለ ዘይክእል ጸገማት የብልናን እዩ። ናይ ምክልኻል ዓቕምና ድኹም እንተኾይኑ ከምዚ ናይ በዓል HIV ነቲ ናይ ምክልኻል ዓቕምና ስለ ዘድክም ግን እቲ ቫይረስ ሓደ ሰብ ርሑቕ ዘሎ እንተ ደኣ ሓሚሙ እሳቶም ናይ ምክልኻል ዓቕሞም ድኹም ስለ ዝነበረ፣ እዚ ቲቢ ንክሕዞም ዓቢ ተኽእሎታት ኮይኑ ማለት እዩ። ብኡ መሰረት ከኣ ንሳቶም ብብዝሒ ክሓሙ ከለዉ ነቲ ከባቢ ጽልዋ ገብርሉ፣ እቲ ከባቢ ከኣ ናይ ምክልኻል ዓቕሙ ናቱ፣ ብፍላይ እዚ ናይ ቲቢ ዘይተኸትቡ ሰባትን ወይ እቲ ናይ ተኸቲቦሞ ዝነበሩ ክታበት ከኣ ንባዕሉ እንተ ደኣ ውሒዱ፣ እቲ ናይ ምክልኻል ዓቕሚ እንተ ደኣ ውሒዱ ኩሉ ግዜ ከጥቅዓካ ክእል ማለት እዩ። ሕጂ እንታይ እዩ፣ ዋላ ናይ ቲቢ ናይ ቱበርኩሎዝስ ክታበት ኣሎ፣ ክታበት ክንወስድ ንኽእል ኢና። ምኽንያቱ ሕክምና ከድና ደም መርመራ ንግበር፣ ኣብኡ ክስጣሕ ከም ዘለዎ ናብቲ ናይ ቲቢ፣ ከምኡውን ናብ ሄፓታይቲስ ቢ ክስጣሕ ከም ዘለዎ ነቲ ሓኪምኩም ንገርዎ። ውሑድ እንተ ደኣ ኮይኑ እቲ ናይ ሄፓታይቲስ ቢ ናይ ምክልኻል ዓቕምኹም እንደገና ክታበት ክትወስድሉ ትኽእሉ ኢኹም። እንደገና እዚ ናይ ቲቢ እውን ክታበት ክንወስድ ንኽእል ኢና ማለት እዩ። ስለዚ ቲቢ ክንብል ከለና ኣብ ሓደ ቦታ ዝወፅእ ጥራሕ ኣይኮነን። ምናልባት ንሕና ናይ ሳምቡእ ዝወፅእ ጥራሕ ኢና ጌርና ንወስዶ። ቲቢ ኣብ ዝተፈላለዩ ቦታታት ዝወፅእ እዩ። ናብ ሓንጎል ክወፅእ ይኽእል፣ ናብ ማህፀን ክወፅእ ይኽእል፣ ናብ ፅቅታት ክወፅእ ይኽእል፣ ናብ ጭዋዳታት ክወፅእ ይኽእል። ስለዚ ናብ ኩሉ ቦታታት ቲቢ ክወፅእ፣ ናብ ዓፅሚ ክወፅእ ይኽእል እዩ። ዓፅምና፣ ናብ ዓፅምና ኣትዩ ነቲ ዓፅምና ክሰባብሮ ይኽእል እዩ። ኣብ ማህፀን ኣትዩ እውን እታ ጓል ኣንስተይቲ ከም ዘይትወልድን ፅባሕ ንግሆ እቲ ዝዓበየ ረኽሲ ባክተርያ ኮይኖም፣ ኣብቲ ናይ ሽዑ ሽዑ ቀልጢፋ ናይ ካንሰር ናይ ምምዕባል ተኽእሎታት ክፍጠር ይኽእል ኣብ ማህፀን ማለት እዩ። ስለዚ ኣብ ፅቅታት ተኾይኑ እውን ልክዕ ከምኡ፣ ኣብ ሳምቡእ ተኾይኑ ከዓ ንሳምቡእ ጥዋዕዋዕ ኣቢሎም ኣየር ከም ዘይህልወና ኣብ ሳምቡእና ገብሩ እሞ ንክንመውት ይፍጠር ማለት እዩ። ምስኡ እውን ብፍላይ ኣብዚ ናይ ገፊሕ መዓንጣ እውን ናይ ምርኣይ ተኽእሎታት ኣሎ። ስለዚ ቲቢ ክንብል ከለና እንታይ እዩ? ኣብ ሳምቡእ ዝወፅእ ቲቢ ገይርና ጥራሕ ኢና ንወስዶ። ስለዚ ኣብ ኩሉ ክወፅእ ስለ ዝኽእል ኩሉ ግዜ ግን እንታይ እቲ ክብል ዝኽእል፣ ብፍላይ እዞም ብኢትዮጵያ ዝመፁ ብዙሓት መንእሰያት ናይ ቲቢ ሕማም እትሪኦም ዝመፁ ብዙሓት እዮም። ዝሕከሙ ዘለዉ ኣብዚ ኤውሮጳ ቲቢ ሓሚሞም ብጣዕሚ ብዙሓት እዮም። ሓደ እንታይ እዩ ክብሎ ዝደሊ፣ እቶም ናይ ቲቢ ምርመራታት ክትገብሩ ክትክእሉ ኣለኩም። እሱ ጥራሕ ዘይኮነ ከዓኒ ቀልጢፍኩም ከዓ መድሃኒትኩም ክትወስዱ ክትክእሉ ኣለኩም። ቀደም ዳርጋ 3 ወርሒ 4 ወርሒ ኢኻ ኣብቲ ሆስፒታል ትዕጾ ነርካ። ሎሚ ግን ከምኡ ኣይኮነን። 3 ሰሙን ተዓጺኻ ወይ 4 ሰሙን ተዓጺኻ ግቡእ መድሃኒትካ ምስ ወሰድካ ንገዛኻ ትኸይድ። ኣብቲ ከተመሓላልፈሉ ዘይትኽእል ባይታ ታሕቲ ነቶም ባክተርያ ቀቲልካ ኣብ ዝተሓተ ምስ ኣብጻሕካዮም ነቲ ሰብ ንኻልኦት ሰባት ክልክመሉ ኣብ ዘይክእል ደረጃ ምስ በጽሐ ሽዑ ንገዝኡ ዝሰዶ እሞ መድሃኒቱ ካብ ግቡእ ክወስዶ ከም ዘለዎ ትከታተሎ። ተኸታተሊ መጺኡ ከዓኒ ሙሉእ ብሙሉእ ጥዕንኡ ዝተሓለወ እቶም ባክተርያ ሙሉእ ብሙሉእ መይቶም ጠፊኦም እንተ ደኣ ኮይኖም ከዓኒ ምርመርኡ ገይሩ ነፃ ካብ ቲቢ ኮይንካ ኣለኻ ክትጥንቀቕ ኣለካ ትብሎ። ብድሕሪኡ እቲ ናይ ቲቢ ክታበት እውን ትህቦ ማለት እዩ። እቲ ናይ ክታበት ቲቢ ተዋሂቡ እቲ ናይ ምክልኻል ዓቕሚ ናይ ቲቢ ኣብ ዝለዓለ ደረጃ በፂሑ ቲቢ ከም ዘይሕዞ ክትገብር ትኽእል። ስለዚ እወ ፅቡቅ ኣሎ። ኣብ ሃገርናስ ዓባይ ሰዓል ኢልና ንፅዋዓ እዩ። እሱ እቲ ቲቢ ተባሂሉ ዝፅዋዕ፣ እቲ ዓባይ ሰዓል ኢልና ንፅዋዓ እሱ እቲ ቲቢ። ካልእ ሰዓል ክንብል ከለና ብዙሕ እንድዩ፣ ዋላ ሰዓል ስለ ዝሓዘካ ቲቢ ከይኮነ እውን ንኣብነት ኣብ ሳምቡእና ሲ ረኽሲ ይፈጥር እሞ ሰዓል ክሕዘና ክእል እዩ። ዋላ ኢንፍሉወንዛ ሲ ከስዕለና ክእል እዩ። ገለ ገለ ባክተርያታት ተፈጢሮም ክንስዕል ንኽእል ኢና። እዚ ግን ነዊሕ እውን ክጸንሕ ይኽእል እዩ። ኣብ ሕዱር ሕማም ሰዓል ከሕድር ከብጽሓና ዝኽእል እዩ። ቲቢ ዘይኮነሲ ሕዱር ሕማም ናይ ሰዓል እንተ ደኣ ሕክምና ዘይገበርና፣ ሰዓል ሒዝና እሞ ግቡእ ሕክምናታት እንተ ደኣ ዘይገበርና ናብ ሕዱር ሰዓል ክበጽሕ ይኽእል እዩ። ሕጂ እንታይ እዩ፣ ኩሉ ግዜ ሰዓል ዝሓዞ ማለት ወይ ስለ ነዊሕ ዝሰዓለ፣ 2 ወርሒ 3 ወርሒ ዝሰዓለ ቲቢ ኢልና ጥራሕ ብኡ ንውስኖ ጉዳያት ኣይኮነን። ቲቢ ክኸውን ይኽእል፣ ሕዱር ሰዓል እውን ክኸውን ይኽእል እዩ። ሕጂ እዚ ሕዱር ሰዓል ክንፍውሶ ክንክእል ኣለና። ተፈዊሱ ክሓዊ ክኽእል ኣሎ። ቲቢ እንተ ኮይኑ ከዓኒ ቲቢ ኮይኑ ከዓኒ ክፍወስ ክኽእል ኣለዎ። ስለዚ መድሃኒቱ ኣለዎ፣ ፀገም ዘለዎ ኣይኮነን። እታ ሳምቦና ከዓ ናይ ሳምቦ ተኮይኑ እታ ሳምቦና ከይቀተለዋ ከለዎ እቶም ባክተርያ ግቡእ መድሃኒትና ወሲድና እንደገና እሱ ጥራሕ ዘይኮነ ንካልኦት ሰባት ከዓ ከየመሓላለፍና ቀልጢፍና ሕክምናታት ጌርና ንሰባት ከይለከምና ማለት እዩ። ልክዕ ቲቢ ልክዕ ከምዚ ናይ HIV፣ HIV ብርክብ ስጋ ጥራሕ እዩ ዝመሓላለፍ ክንብል ንኽእል ወይ ድማ ብደም እዩ ዝመሓላለፍ። እዚ ግን ብምህንጣስን ኣብ ጥቓኻ ዘለዉ ሰባትን ብምስዓልን ክመሓላለፍ ስለ ዝኽእል ቲቢ ናይ ግድን ብዙሓት ሰባት ክትልክመሉ ትኽእል ባይታ ኣሎ። ስለዚ እንታይ እዩ ክብል ደሊ፣ ሕክምና ክንገብር ክንክእል ኣለና። ኣብ ውሽጢ ቀደም ንዓመታት ዝወሃብ መድሃኒታት እዩ ነይሩ። ሕጂ ግን እቲ መድሃኒት ማዕቢሉ ክንወስዶ ክንክእል ኣለና። እቲ ፀገም ኮይኑ ዘሎ ግን እቲ መድሃኒት ተዋሂቡካ ጅምር ኣቢልካ ተዳገዲፍካዮ እቶም ባክተርያ እንታይ ይኾኑ ማለት እዩ፣ ተፃዋርነት የጥርዩ እሞኒ መድሃኒት ወሲድካ ክትሓውየሉ ኣብ ዘይትኽእል ደረጃ ክትበፅሕ ትኽእል ኢኻ። ስለዚ መድሃኒትኩም ብግቡእ እንተዳይ ወሲድኩም ነቲ መድሃኒት ጀሚርኩም እንተዳገዲፍኩሞ እቶም ባክተርያ ሽዑ ተፃዋርነት የጥርዩ እሞ እቲ መድሃኒት ምስ ሃብካዮም ክላስ እዛ ቅድም ንፈልጦ እንዲና እታ ክገብረና ክእል። ሕጂ ንኣብነት ውሕጅሲ ኩሉ ግዜ ትሰግሮ እንተዳ ኮይንካ ክላስ ውሕጅ እዛ ኩሉ ግዜ እንድየ ትሰግሮ ኢልካ ደፊርካ ክትከዶ ትኽእል ኢኻ። እቶም ባክተርያ ከዓ ልክዕ ከምኡ፣ እዚ መድሃኒት እዚ ንፈልጦ ኢና፣ ፀገም የብሉን። ስለዚ ዋላ ምፃእ ፀላኢኻ እውን ድኹም እንተዳ ኮይኑ ንሓደ ፀላኢኻ ድኹም እንተዳ ኮይኑስ ፀላኢ ዳ ፈልጦ እንዲ ዋላ ሓንቲ ትርጉም ስለ ዘይብሉ ተመፂኡ እውን ቅርስም ቅርስም ከብሎ እየ ክትብል ትኽእል ኢኻ ማለት እዩ። ሕጂ እቲ ከኒና ከዓ ፀረቶም ቲቢ ስለ ዝኾነ እቶም ፀረቶም ባክተርያ ስለ ዝኾነ እቲ ከኒና ሕጂ ንሳቶም እንታይ እዮም ዝብሉ መፂእዎም ሲ ዋላ ሓንቲ ስለ ዘይገበሮም ስለ ዘቋረፅካዮ ኣይቀተሎምኒ፣ በቃ መሊሶም ይሓውዩ። ሕጂ ዝኾነ እንስሳ ማጢጉ ክትሪኦ ትኽእል ኢኻ። ትኳን ንባዕሉ ሲ ይማጥጉ እሞ በቃ ክመውት ደልዮ ይኸውን። ዕድል ከሂብካዮ ደምካ እንዳመፀየ ግን ክንዲ ገለ ይሃጥር ማለት እዩ። ሕጂ ዕድል ስለ ዝሃብካዮ ማለት እዩ። ልክዕ እዚኣቶም ከዓኒ እቲ መድሃኒት መጢጎም ዝነበሩ ክሞቱ ቀሪቦም ዝነበሩ ሂወት ዘርኡ እሞ ድሓር እቲ መድሃኒት እቲ ክትወስዶ ዝፀናሕካ መድሃኒት ለሚዶሞ ስለ ዝኾኑ ክላስ ሳዳ ክትገብረና ትኽእል ንዓኻስ ነርክበልካ ኢና ክንቅርስመካ ኢና ኢሎም ነቲ መድሃኒት እቲ ሓንቲ ነገር ከም ዘይገብሮም ይኸውን ማለት እዩ። ስለዚ በጃኻትኩም እንታይ እቶም መድሃኒት ትወስዱ ከተማዕብሉ ክትክእሉ እቲ መድሃኒት ብግቡእ ክትወስድዎ ኣለኩም። ፀረ ቲቢ ከተማዕብሉ የብልኩምኒ። ምክንያቱ ኣሸጋሪ እዩ። ስለምንታይ ተፃዋርነት መሰጥረ እዩ። መድሃኒታት ሂብካዮም ክትሓዊ ኣይትኽእሉን እዮም። ኣብዚ ጥራሕ ኣይኮነ ተፃዋርነት ዝጥሕር ዋላ ብካልኦት ካልኦት ባክተርያ እንተዳሃልዮም ናብ ኣካላትና እውን መድሃኒትካ ተቋርፆ እንተዳ ኮይንካ ብግቡእ ሓኪም ዝኣዘዘልካ መድሃኒት እንተዳ ፍርቂ መድሃኒት ዝተኣዘዘልካ መድሃኒት በገባብ በቲ ሓኪም ዝኣዘዘልካ መሰረት በገባብ መድሃኒትካ ክትወስዶ ክትክእል ኣለካ። መድሃኒት ወሲድካ ኣብ ገዛ ትድርብዮ እንተዳ ኮይንካ ክልተ መዓልቲ ወሲድካ ሕሹኒ ኢልካ ትኸይድ እንተዳ ኮይንካ ሳዕቤና ስለ ዘለዎ በጃኻትኩም ብሓኪም ዝተኣዘዘልኩም መድሃኒት ኩሉ እቲ ዶዝ እንተዘይወሲድኩሞ እቶም ንምንታይ እዩ እቲ ዶዝ ዝእዘዝ? እቲ ዶዝ ዝእዘዝ እኮ ልክዕ ንዕኦም ክቐትሎም ትኽእል ምዃኑ ተፈሊጡ እዩ እቲ ዶዝ ዝእዘዝ። ስለዚ ሲ ካብ ፍርቂ ተዛቋሪፅካዮ ግን እቲ ኣይሓወይኻን ኣለኻ ሕሽካ ዳይ እምበር ኣይሓወይኻን ሕሽን ኢልካ ትገድፎ ተዳኾንካ ግን ፅባሕ ንግሆ ሳዕቤናት ኢኻ ተጥሪ ዘለኻ እሞ ኩልኹም መድሃኒትኩም በገባብ ክትወስዱ ከም ዘለኩም ጥራሕ እየ ዝመክር። ሓንቲ ፅሒፉ ነይሩ ይተረዳእትንን ናይ ኣዴታት እዩ ፅሒፍዋ ነይሩ ማዘርስ ገለ ኢሉ ቀልጢፋ ስለ ዝኸደት ግን ኣየንበብኳን እዩ። ምናልባት ትሪኣ ተሊኻን እንደገና ኣውፃያ ምኽሪ እያ። ኣይ ኣነ እውን ናይ ኣኽዋን ወይ ዝተባሃልኩላን ከይከውን። ሕልፍ ኢላ ወይ ደጊሙ ይፅሓፈልና ማዘርስ ኢሉ ፅሒፉ ዝነበረ ቲቪ ማዘርስ ኢሉ ኣየንበብኳን ክዛረብ ስለ ዝፀናሕኩ ሶሪ። ደጊሙ ክሰደል። እዚኣ ከይትኸውን ኣነ መድሃኒት ትወስድ ኣለኹ 6 ወርሒ ዝበለ ከይትኸውን። I am taking for ኦኬ፣ እሳያዎ። ኦኬ። ኣነ ብኡ እየ። ኦኬ፣ የቐንየልና። ልክዕ ኣነ እንታይ ክብሎ ዝደሊ መድሃኒትካ በጃኻ ከይተቋርፆ። ምክንያቱ እቲ መድሃኒት እንተ ኣቋሪፅካዮ ማለት ተፃዋርነት ከጥርዩ እዮም እቶም ባክተርያ። ስለዚ ሙሉእ ብሙሉእ ክትሓዊ ክትክእል ኣለካ። ኣብ ውሽጢ 6 ወርሒ እውን ኣብ ውሽጢ 6 ወርሒ ዘይኮነስ 4 ወርሒ እውን ፅሩይ ክትሓውስ ስለ ትኽእል፣ ግን እቲ መድሃኒት ን6 ወርሒ እንተ ተኣዚዝልካ ኣልዩ ክትወስዶ ትኽእል ኢኻ። ናይ 4 ወርሒ ኣሎ መድሃኒታት፣ ናይ 6 ወርሒ እውን ስለ ዘሎ እቲ መድሃኒታት፣ እቲ ናይ 6 ወርሒ ተኣዚዝልካ እንተ ኮይኑ ብግቡእ መድሃኒትካ ውሰዶ። ስለዚስ ብጣዕሚ ከመስግነካ ፈቱ። ኩልኹም መድሃኒትኩም ተወሲድኩም ጥራሕኩም ናብ ኩሉ ነገር ክንበፅሕ ንኽእል። እወ፣ ፅቡቅ ኣለኻ። እቲ ክፉትን ዕፁውን ትብሎ እዩ። ክፉትን ዕፁውን ትብሎ እዩ። እቲ ዕፁው ቲቢ ኣነ ከዓስ ክትሰምዓኒ ፀናሕካኒ መሲልኒ። ኦኬ። ሶሪ። ናትካ ዋላ ናተይ? ኣሚንካ ኢኻ ምሽ? ኣይሰማዕኩኻን። ኦኬ፣ ሰላማት። እወ፣ እዚኣ ዓይኒ ተቐዳሚት ዋላ እዚኣ? እዚኣ ተቐዳሚት ወዲኣ እንድያ። ድሕሪ ነዚኣ እኮ ቀሪበልካ። እወ። ኦኬ፣ ደሓን እየ፣ ርእየያ ኣለኹ። እዚ ሕጂ ዕፁውን ክፉትን ቲቢ ዝበሃል ኣሎ እዩ። ሕጂ እቲ ዕፁው ቲቢ ዋላ ሓንቲ ክመሓላለፍ ዝኽእል ኣይኮነን እዩ። ንኣካላትካ ግን፣ ኣብቲ ኣካላትካ ስለ ዘሎ እቲ ቲቢ ግን ንዓኻ ክሃስየካ ክእል እዩ። ንኻልኦት ሰባት ኣይተመሓላልፍን ኢኻ፣ ንዓኻ ግን ክሃስየካ ክእል እዩ። ንኣብነት ኣብ ዓፅሚ ዘሎ ቲቢ ሲ ኣይመሓላለፍን እዩ ንኻልኦት። ኣብ ፀላም ከብዲ ዘሎ ቲቢ ወይ ድማ ናብ ገፊሕ መዓንጣ ዘሎ ቲቢስ ንኻልኦት ኣይተመሓላልፍን ኢኻ። ንዓኻ ግን ነታ መዓንጣኻ ግን ኣብ ተወሰነ እዋናት ክቆራርፃ ክእል እዩ እቲ ባክተርያ። ስለዚ እንታይ እዩ፣ መድሃኒትካ ብግቡእ እቲ ባክተርያ እቲ ዕፁው ዝኾነ ናብ ካልእ ቦታት ንሰባት ከመሓላልፍ ዘይክእል ባክተርያ ኣብ ኣካላትካ ስለ ዘሎ፣ እቲ ባክተርያ እቲ ኣብ ተወሰነ እዋናት ከጥቅዓካ ስለ ዝኽእል፣ ናብ ነቲ ቦታ ኣትይዎ ዘሎ ቦታታት ንዕኡ ክቐትሎ ስለ ዝኽእል፣ እሱ እንተ ደኣ እቲ ኣካላትካ እንተ ደኣ ተቐቲሉ ናብ ካልእ ዋላ እንተ ደኣ በላሊዕዎ ንዕኡ እውን ናብ ካንሰር ናይ ምምፃእ ተኽእሎታት ኣሎ እዩ። ንኣብነት እንተ ደኣ ክንርኢ ኮይንና ሲ እዚኦም ኤች ፓይሎሪ ዝበሃሉ፣ እቶም ኤች ፓይሎሪ ዝበሃሉ ነቲ መዓናጡና ወይ ድማ ንኸስዕል እዩ ነቲ መዓናጡ ይበልዕዎ እሞኒ ነቲ ልፋጭ ዘሎ ኣካላትና ሲ ካብ ኣሲድ፣ ካብ ፀላም ከብዲ ዝፈሪ ኣሲድ ኣሎ። እንደገና ከዓኒ ከስዐ ባዕላ ተፍሪ ኣሲድ ኣሎ። ነቲ መግብና ንምሕቃቕ ዝፈርዩ ኣሲዳት ኣሎ። ሕጂ እቲ ሞታቦሊዝምስ ወይ ድማ እቲ ናይ ምሕቃቕ ኣካላትና ወይ ድማ ናብ ኩሉ በኩሉ ኣካላትና ክውሰዱ ዝግብኦም መግብታት፣ ናብ ቦትኡ ክውዝዑ ዘለዎም መግብታት ንዓታቶም ኣሕቂቑ ናብ በቦትኡ ዝውዝዕ ማለት እዩ። እቲ ናይ ምውዛዕ መሰረት ሕጂ ናብ ገፊሕ መዓንጣ ይውዛዕ። ሕጂ እዚ እቶም ባክተርያ እንታይ ይገብሩ? ልፋጭ ኣሎ። ሕጂ ነዚ ኣሲድ ኣብ ኣካላትና ዘሎ ኣሲድ ንዕኡ ነቲ ከስዐ ንኸየበላሽዎ ልፋጭ ዝበሃል ኣሎ። እቲ ልፋጭ ሕጂ ይከላኸል ነቲ ኣሲድ። ሕጂ እንታይ እዮም ዝገብሩ እቶም ኤች ፓይሎሪ? ነቲ ልፋጭ ኣብ ኣካላትና፣ ኣብ መዓናጡና ዘሎ ልፋጭን ወይ ድማ ናብታ ከስዐ ዘሎ ልፋጭ ብምሉኡ ይበልዕዎ። ሕጂ እቲ እንታይ ይኸውን? ንዑ ምስ በልዕዎ ሕጂ እቲ ኣሲድ ናብቲ ከስዐ ይበፅሕ እሞ የቃፅሎ፣ ቁስሊ ይኸውን። እዚ ቁስሊ እዚ ሕጂ ምስ ዘይሕከም ወይ ድማ ነቶም ኤች ፓይሎሪ ንዕኦም መጀመርታ ሙሉእ ብሙሉእ መድሃኒት ሂብካ ንዕኦም ትቐትሎ እሞ ነቲ ቁስሊ ኣብቲ ከስዐ ድዩ ወይ ድማ ናብቲ መዓንጣ ዘሎ ንዑ ከዓ ነቲ ቁስሊ ከተሕውዮ ክትፍትን ክትክእል ኣለካ። እዚ እንተዘይሓውዩ ሕጂ ኣብ ተወሰነ እዋናት እውን ናብ ካንሰር ናይ ምሕላፍ ተኽእሎታት ስለ ዘሎ ብጣዕሚ ክንሓዊ ክንክእል ኣለና። ንምንታይ የምፅእ እየ ተልካኒ፣ እዚ ዋላ እቲ ቲቢ ንባዕሉ ኣብቲ ወፂእዎ ዘሎ ቦታታት ብግቡእ መድሃኒት እንተ ደኣ ሂብካዮ ንዕኡ ቀቲሉ ዋላ ዕፁው ናብ ካልእ ቦታትን ንካልኦት ሰባት ዘመሓላልፍ ኣይኹን እዳ እምበሪ፣ ንዕኡ ነቲ ቦታ ኣትይዎ ዘሎ ንዕኡ ክቐትሎ ክእል። ፅባሕ ንግሆ እውን ነቲ ንዕኡ ዝቐተሎ ቦታታት ናብ ካንሰር ናይ ምትሕላፍ ክእለታት ኣለዎ። ናብ ካንሰር ከማዕብል ይኽእል እዩ። ንዓኻ እውን ነቲ ቦታ ቀቲሉ እውን ናይ ህይወት ሓደጋ እውን ከምፃልና ይኽእል እዩ። ስለዚ ፅቡቅ ኣለኻ፣ መድሃኒት ውሰድ ዝበሉኻ ግቡእ እዩ። እቲ መድሃኒት ናይ ቲቢ ብግቡእ ክትወስዶ ክትክእል ኣለካ። እዚ ክብል ከለኹ ግን ኣብ ዕፁው ክትዕፀወሉ ምኽንያታት የለን። ምኽንያቱ ንሰባት ከተመሓላልፍ ስለ ዘይትኽእል፣ ዕፁው ስለ ዝኾነ እቲ ቲቢ። እቲ ክፉት ቲቢ ጥራሕ እዩ ፀገም ክፈጥረልካ ዝኽእል። እሱ ከዓ መብዛሕትኡ ግዜ ብሳንቡእ ዝወፅእ እሱ ክፉት ቲቢ ስለ ዝኾነ ንካልኦት ሰባት ከተመሓላልፈሉ ትኽእል ኢኻ። ኣብቲ ካልእ ቦታታት ዝወፅእ ግን ዕፁው ስለ ዝኾነ ፀገማት ኣይፈጥረልካን እዩ። ግን ኣብ ካልእ ነገር ኣብ ካንሰርን ኣብ ገለመለን ከየማዕብል ንባዕሉ ልክዕ ከም ካንሰር ኮይኑ ዓፅሚ ዝወፀሲ ንዓፅምኻ ክሰብሮ ክእል እዩ። ዓንዲ ሕቆ ዓፅምና ክሰብሮ ክእል እዩ። ሰይሩ ኣብ ፓራላይዝ ክገብረና ክእል እዩ። ኣብ እግርና ወይ ድማ ኣብ ሰለፍና ዝወፅእ እውን ልክዕ ከምኡ ክሰብሮ ክእል እዩ ነቲ ዓፅሚ። ስለዚ ኩሉ ግዜ እንታይ ኢና ክንገብር ዘለና? ዋላ እቲ ዶርማንት ቲቢ ተባሂሉ ዝፅዋዕ እዚ እውን ግቡእ መድሃኒታት እንተዘይ ወሲድናሉ ሳዕቤኑ ቀሊል ስለ ዘይኮነ ፅባሕ ንግሆ ኣብ ሽግር ከውድቐና ስለ ዝኽእል፣ ንሞት እውን ከቃልዓና ስለ ዝኽእል ወይ ንካልኦት ሕማማት ኣሕሊፉ ክበና ስለ ዝኽእል፣ ንካልኦት ሕማማት ኣሕሊፉ ክበና ክእል ወይ ባዕሉ እውን ነቲ ቦታ ቀቲሉ ኣብ ሞት ሓደጋ ከምፅኣልና ክእል እዩ። ስለዚ እቲ ዝሓሸ እንታይ እዩ? ግቡእ መድሃኒትካ ወሲድካ ክትሓዊ ክትክእል ኣለካ። ካብቲ ቲቢ ዝበሃል ነፃ ክትከውን ክትክእል ኣለካ። እንዳሉ ዘርጉ ሓድነት ኣነ የበል ብዘይቅድመ ኩነት ኣነ የበል ኣነልካ ከኣሎ ኣነ የበል ኣነልካ ከኣሎ ዋርሳይ ይከኣል ኣነ የበል ኣነ ቀታሊ ሞት ኣነ የበል ኣነ ሙሉእ ሓሞት ኣነ የበል ኣርሓ ኩሉ ምሉ ደው ዝበለ ኣፅኒዑ መትከሉ ኣነ ዋልታ ዘይስገር ሓፁረይ በሎም ወዲ ኤረይ ኣነ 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 የበል ኣነ ኣነ ገላይ ሰናይ። ኣነ የዘይትብል ኣንታ ዘይበሃሊ ብደገ ብውሽጢ ብዑት ተጋዳሊ ኣነ እንተልካ እንታይ ፀገም ኣለዎ? ምሽ ዶ ስኻ ሰነፍ ኮይንዎ? ኣነ የበል ጎዝም ከም ኣንበሳ ኣነ እንተልካ የብሉን ኣበሳ ኣነ የበል ኣንታ ሓደ ልቢ ኣነ የበል ኩሉ ናትካ ዓቢ ኣነ የበል ኩሉ ናትካ ዓቢ ኣነ የበል ኣንታ ሓደ ልቢ ኣነ የበል ሓድነትካ የዕቢ ኣነ እንተልካ የብሉን ኣበሳ ኣነ የበል ጓዝም ከም ኣንበሳ። ጎይታ ገድሊ ኣንታ ጎይታ ፍና ኣነ እንተልካስ ኣይኮነን ንትዕና ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንኸሰስካ ጎይታ ገድሊ ኣንታ ጎይታ ፍና ኣነ እንተልካ ኣይኮነን ንትዕና ዘንጊ ፍትሒ ዘቕንዓካ ካብ ምቕናን ኣነ የበል ኣንታ ንኸሰስና ኣነ የበል ኣንታ ኤሪትራዊ ኣነ የበል ጸበባ መርሃዊ ኣነ እንተልካ የብሉን ኣበሳ ኣነ የበል ጓዝም ከም ኣንበሳ። ኣነ እንተልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራሳ ስዒርካዮም ዲኻ ብውሽጥን ብደገ ሓቂ ናትካ ዓቢ ኣነ በል ተሓበን ኣነ የበል ኣንታ ሓደ ልቢ ኣነ የበል ኩሉ ናትካ ዓቢ ኣነ እንተልካ የብሉን ኣበሳ ኣነ የበል ጓዝም ከም ኣንበሳ።